aktier, ብርኪ እዚ ማለት ብብርክት ዝበሉ ኣዋፍርቲ ዝቆም ትካል ወይ ማሕበር amortera, ኣሞርቴራ ማለት ሂደት ካብ ልቓሕካ ምኽፋል ወይ ምምላስ avbetalning, ኣብ ነፍሲ ወከፍ ወርሒ ወይ ብተኸታታሊ ምኽፋል borgen, ዋሕስ ዕዱኡ ክኸፍል ዘይከኣለ ሰብ ብውሕስነት ናይ ካልእ ሰብ ዕዱኡ ክኸፍል ይሰማማዕ effektiv ränta, ውፅኢታዊ ወለድ ጠቕላላ ትኸፍሎ ገንዘብ ኣብ ዓመት fonder, ቁሙጥ ገንዘብ insättningsgaranti, ናይ ቁሙጥ ሕሳብ ውሕስነት እዚ ማለት ገንዘብካ ኣብ ባንኪ ክትወሃልል ከለኻ እቲ ባንክ ክሳራ ምስ ዘጋጥሞ እቲ መንግስቲ ከሕውየካ መሰል ኣለዎ እቲ ውሕስነትካ ዝለዓለ 950,000 ክሮነር ክበጽሕ ይኽእል konkurs, ምጥፋሽ ዕዱኡ ምኽፋል ብምስኣኑ ንብረቱ ብትእዛዝ ቤት ፍርዲ ዝሕረጅ ትካል kreditprövning, ቅድመ ልቓሕ ካብ ዝኾነ ይኹን ዕዳ ነፃ ምዃንካ ዘረጋግጽ ባንክ ወይ ትካል ränta, ወለድ ባንካዊ ውህለላ ብመሰረት መጠን እቲ ገንዘብ ወለድ ክመጸካ እንከሎ ወይ ከዓ ገንዘባዊ ዕዳ ኣብ ግዚኡ ምስ ዘይምለስ ብዕጸፌታ ክብ እንዳበለ ይኸይድ seki blankett, ቅቡል ኤሮጳዊ ሓበሬታ ንተለቃሕቲ ቅድሚ ዝኣገረ ኣውንታውን ኣሉታውን መስርሕ ኣገባብ ልቓሕ እኹል ሓበሬታ ብቕጽፂ ዝተሰነየ ክቕርበልካ እቲ ባንክ ሓላፍነት ኣለዎ skuld, ዕዳ ክኽፈል ወይ ክምለስ ዘለዎ ገንዘብ sparkonto, ቀዋሚ ሕሳብ vinst, መኽሰብ